ناب قطبوا حرنت زبصحها شوعت حقتات بجيم رون عدمي كندي مخانو بزي قدس 7 5 3 10 بقطباوت أمته حانت زي تغيير نجر الله ويجنزب نعقا يسرح ويدما نسخا نجنزب تسرح أبزن نبرل زلنا هاجر دخلنت أو إرجان كتعذب نبوري كوين زلهم إزوم سبعة زيوم إذا حجة أنا زنجركا أبنا يسرح جزيوم أنت زفولت ونيرم نابرو لومي كالق ممثلا نيرو قطبا حرنت نتوم ناقشتو بعدما ويعبيتي ويستمرتو أيكونن قطبا حرنت كإلاتيو استراتيجيو ديسيبلين ونيو كاب كل أقداس دما وسانيو أبزنا يلومي فيديو شو عت استراغوتو استراتيجيات مساهم كما غلي إذا أتوم أب كبت جزيات كرجاجات رايز حجوزون زي كونوس أبي وتي نايب حق حيلي زهابونيو كنده يعد مخا كابيت جمرة لغا بزي قدس كل جزء كحجوز خاز قولو استراتيجيات اتزبلز أخفال أمو داتانا إذا فيديو كتعزبي خا حبيرنا ناتكاولك أو زخونة تكبراوي كتباو بلان كنا معبلينا كم مجمري بزعبازا قلال زخونة حطو كتحاسب يمحسنكا جنزبكا نسخاري خاتو قاطرو ولاس جنزب نعخا يزو قاطركا أنا بنشتين كلخو اتأقداس نجر أبي هوت حدا بلو سراح مركابيو زمزلن نيرو وحس زخونة نايت عنا إنشورانس زلوو نايت أروتاوت انزل تغالل كم نفولتو مبزحتنا بخمزة أقبابينا نبر نا 4 عمتات 4 ساعات أبسومن نسرح دحيرنا 400 تاويت نايتي بزخوينو بتي زي أكل زنبرة دوموزنا نركب حدا سلام زلو نايت أوروتا جزين تصفو ود إسران حموشن عمت نكلخو استقال علي حكي إزز سعبي نيرو كندي تخفل بوزو حاجة داسا يكونن إتا أقداس نجر بتزق تخايو انتاي تقبريو مساسلت أنيي استرعاب كلا ناي مجمرتا جزي يذكرني بزعبا قطباوي كونتاتي كم زد مبال حاتيتني جيم كابزق تخايا $1 10 سنتيم سيف جيركا تفلدو ملسي نو يونيرو فشيخ بمبال كابزي إنا خنجمر زلنا يلوني إتا قداميتي برنسيبل نسايا بزوح كل وكا انت دليخا نتزلكا وحد مانج مقبار تمهار ود 25 عامت ينيره ولا حدا جنزب دما ينبرن كاب عدا بزي امراتي بزي بلان كن كابتا قطباو تمرتي كوس دلاس جمر كعلت كله كغير جميرو بغتا اب حصير غزي زيكونس دحري غزي مغنياتو هابتي باغاطامي زمصا ايكونن هابتي وصيت ناي قنعت حاسبان لمدتاتن يو اتي زغرم نجر تريدو الله سبات قطباوي اقاوما دومز ترايو إلوميوم زامنو كمز بزح جنزب كخفلون تجميرهم كل ناي جنزب صقماتهم زفتح يمسلهم بزح كخفل تجميره كتريني خايبلو كمز جن ايكونن قنع قطباو اقاوما ناي وسان حطو ناي سنه مقبار حطو ناي رحق كام حساب حطو 1 مليون كهلوكا يغليو اب حدا عمد دما تطفو وي ماكلاي اتاوي يهلوكا نبار زخونه صقان هابتن دما تهنز انا وحد زأتو جنكا قطبا حرنت زلوم سبات رخيبا له سلمتاي تحت تزأتو كنبرو سلازغلو افلطت وفر جيروم قطاو زخونه عقبت يسعبون سقمت دحر سقمت هانيصوم نسخاون كوم اخت جبر تخيليخا عدميخا كنديو بوزح زقدس ايكونن اتا اقداس نجر اتلوم توسدو سقمتيو اتخجمرولو زلكا زبلص غزي لوميو مغنياتو لومي حدش مجمار سلازخونه لومي عدل سلازخونه ناي بحقي اغاطامي لو من جنزب كحلافنت انت وسيتكا قطباو مصايخا طراي زيكونه كتقير وشت اواق او مخاون كقيريو كاب فرحي ناب رئسه تامانت كاب وحدي ناب ملؤنت كاب طرطر ناب طبت ازوم نعزبهم شوعات استراتيجيات ناي مصحفتي مخرطات طراي زيكونوس نساتهم انا زنبر كلهم ابيوت ناي شحات سبات زتعذبكم اليوم ግን ኩላቶም በሓንቲ ቀላል ዝኾነት ግንካ ወሳኒ ትሕቶ እዮም ዝጅምሩ ንስኻ ናይ ባዕልኻ ቁጠባ ማስተር ዲኻ ወላስ ጋሻ ኣብ ናይ ባዕልኻ ባንክ ሕሳብ ኢኻ ዘክር ገንዘብ ኣዝዩ ንፉዕ ኣገልጋሊ እዩ ግንካ ኣዝዩ ሓደገኛ መራሒ ማኔጅ ምግባሩ ተማሃርሞ ህይወትካ ሙሉእ ከገልግለካ እዩ እንተዘይ ኮይኑ ንስኻ ንዕኡ ከተገልግል ኢኻ መዓልቲ ድሕሪ መዓልቲ ደሞዝ ድሕሪ ደሞዝ ህይወትካ ብርግጽ ከምዚ ክኸውን የብሉን ኖት ትጽሕፈሉ ወረቐት ኣዳሉ ብዛዕባ ቁጠባ ሓርነት ጥራይ ዘይኮና ክንዛረብሲ ኣብ መወዳእታ ናይ ውልቅኻ ስትራቴጂ ክንሕንጽጽ ኢና እቲ ኣሰልጣን የይ ዝመሃረኒ ቀዳማይ ስትራቴጂ ክንጅምር ብ70 ሚእታዊት ካብ ደሞዝካ ጥራይ ክትነብር ተለማመድ 100 ሚእታዊት ኣይኮነ ብርግጽ ከምቲ መብዛሕትኦም ሰባት ዝገብርዎውን 110 ሚእታዊት ኣይኮነ እዛ ናይ መጀመርታ መሰረተይ ኮይና
ቀላል ግን ከዓ ሓያል እያ ኣብቲ ግዜቲ ኣዝዩ ውሑድ ኣታዊ ስለ ዝነበረኒ ብምሉእ ደሞዘይ ብክንደይ ፀገም እንዳሓለፍኩስ ከመይ ገይረ ሴፍ ክገብር ኢለ ይሓስብ ነይረ ኣሰልጣኒይ ከምዚ ብምባል ተዛሪቡ 9 ሚእታዊት ካብ ደሞዝካ ብ9 ሚእታዊት ካብ ደሞዝካ ክትነብር ዘይትኽእል ተዳ ኮንካ 100 ሚእታዊት ውን ክትነብር ኣይትኽእልኒ ኢኻ ኢሉኒ ብርግጽ ሓቂ እዩ ቁጠባዊ ምሕደራ ናይ ገዛ ርእስኻ ስነ ምግባር እዩ ናይ ቁጽርታት ኣይኮነን 70 ሚእታዊት ንገዛ ርእስኻ ክትዕቅብ እንተጀሚርካ እቲ ዝተረፈ 30 ሚእታዊት ናብ ወፍሪ ትምህርቲ ሓገዝ ምውፋይ እንተ መቒልካዮ ናብ ህይወትካ ስርዓት ይመጽእ ጥራይ ዘይኮነስ ኣብ ገዛ ርእስኻ ዘለካ ክብሪ እውን ይዓብዩ ገንዘብካ ክሳብታ ናይ መወዳእታ ሳንቲም ምጥፋእ ተቋርጽ ከም ሓሻሺ ዘይኮንካስ ከም ሃናጺ ክትሓስብ ትጅምር ሓደ ምንጻፍ ተቐምጥ 70 ሚእታዊት ንመንበሪኻ 5 ናብ ገዛ ርእስኻ 5 ሚእታዊት ናብ ገዛ ርእስኻ ዝወፍር መጽሓፍ ኮርሳት ምምሃር ሓድሽ ክእለታት 15 ሚእታዊት ንዓኻ ዝሰርሓልካ ካፒታል ብመልክዕ ወፍሪ 10 ሚእታዊት ድማ ናይ ሓገዝ ወይ ድማ ህያብ ይኸውን ኣሎ ማለት እዩ ምክንያቱ መሃብ እንተ ተማሂርካ ናይ ምቕባል መስመር ኢኻ ትኸፍት እዚ ቁጠባዊ ስትራቴጂ ጥራይ ኣይኮነን እዚ ናይ ህይወት ፊሎሶፊ እዩ እቲ ካልኣይ ስትራቴጂ ሴቭ ኤንድ ግሮው እዩ ዓቅብ እሞ ዕበኻ ገንዘብካ ኣብ ትሕቲ ፍርናሽ ጥራይ ኣይትኸዝኖ ይዕብዮ ገንዘብ ክሰርሕ ኣለዎ እንተዘይኮይኑ ገንዘብ ዋጋ ዘይብሉ ወረቐት እዩ ዝኸውን ኣነ ኩሉ ግዜ ዝብሎ ነገር ኣሎ ክንደይ ሴፍ ትገብር ዘይኮነስ ማዕረኽ እንደይ ብዘይ ምቁራጽ ብዲሲፕሊን ትዕቅብ እዩ እቲ ኣገዳሲ ነገር ምክንያቱ እቲ ኣብ መንጎ ዕላማታትን ውጽኢታትን ዘሎ መሰጋገሪ ስነ ምግባር ስለ ዝኾነ ኣብ መወዳእታ ናይ ሶምን ወይ ወርሒ ዝተረፈ ሴፍ ክትገብር ኣይትፈትን እንታይ ደኣ ኣብታ ደሞዝ ተዋሃብካላ መዓልቲ ብቐጥታ ብሲስተም ብዛዕባ ቀጥታዊ ምዕቃብ ገንዘብ ብሉጽ ነገር እንታይ ምዃኑ ትፈልጥ ዶ ዝኾነ ይኹን ጻዕሪ ዝሓትት ስለ ዘይኮነ ልክዕ ከም ብራሽ ምግባር ንግሆ ተሲእካ ገጽካ ምሕጻብ ቀሊል እዩ ዝኸውን እቲ ሳልሳይ ስትራቴጂ ንገንዘብ ከም ሓደ ኣገዳሲ ነገር ወሲድካ ብደቂቕ ኣጽናዕዮ ዝብል እዩ ኣብ ትምህርቲ ወለድ እንታይ ምዃኑ ኣይመሃሩናን ክሬዲት ካርድ ገንዘብ ከም ዘይኮነ ኣይተመሃርናን እቲ ዝዓበየ ጸላኢ ናይ ቁጠባዊ ሓርነት ዋሕዲ ፍልጠት እምበር ዋሕዲ ገንዘብ ከም ዘይኮነ ኣይተመሃርናን ንስኻ ግን ክትመሃሮ ትኽእል ኢኻ ኣብ ዝኾነ ይኹን ዕድመ ሎሚ ኣበይ ከም ዘለኻ ኣገዳሲ ኣይኮነን ኣገዳሲ ነገር ክትመሃር ቁሩብ ምዃንካ እዩ ኣነ ኩሉ ብዛዕባ ቁጠባዊ ዕቤት ከንብብ ጀሚረ ብዛዕባ ወፍሪ ብዛዕባ ታክስ ብዛዕባ ሃብታማትን ኣተሓስቦምን ናይ ቁጠባ ኤክስፐርት ንምዃን ኣይኮነን ግን ካብ ናይ ቁጠባ ግዳይ ምዃን ንገዛ ርእሰይ ምድሓን እዩ ንስኻ ድማ ከምዚ ክትገብር ትኽእል ኢኻ ሓደ ሓድሽ ምዕራፍ ሰሙናዊ ሓደ ቁጠባዊ ኣርእስቲ እዚ ቀሊል ነገር እዩ ግን ኩሉ ነገር ክቕይር ዝኽእል እዩ ከምቲ ኣሰልጣኒ ኩሉ ግዜ ዝብሎ ዝነበረ እቲ ሓደ ካብቶም ዝኸፍኡ ህላውነት ድኽነት ዘይኮነስ ቁጠባዊ ግዳይነት እዩ እቲ ሓይሉ ኣብዚ ዝሙርከስ ናይ ቁጠባዊ ሓለዋትካ ሓላፍነት ሎሚ ክትወስድ ትኽእል ኢኻ ክትመሃር ክትልወጥ ትኽእል ኢኻ ንስኻ እንተ ተቐይርካ ኩሎም ኣብ ከባቢኻ ዘለዉ ነገራት ይቕይሩ ውሳነታትካ በላሕቲ ይኹኑ ኣተሓዛ ገንዘብካ ልቦና ዝተሓወሶም ዕድላትካ ድማ ዓበይቲ ስለምንታይ ንኣጋጣሚታት ትምልስ ጥራይ ዘይኮንካ ዘለኻስ ትመርሕ ስለ ዘለኻ ንገዛ ርስኻ ከምዚ ምባል ሕተት ኩሉ እተእትዎ ገንዘብ ሰራሕተኛ ነይሩ እንተዝኸውን መስራሕካዮ ዶ ነርካ ወላስ ኣብ ዘይጠቅም መጠኑ ዝሓለፈ ምዝንጋዕ መጥፋእካዮ ኣብ መጠኑ ዝሓለፈ ብስምዒት ዝተመርሐ ምሕሻሽ ወላስ ኩለን ተእትዎን ሰናቲም ዕዮ መሃብካየን ትርጉም ወይ ውጥን ትፈልጥ ዶ ገንዘብ ልክዕ ከም ወተሃደራዊ ሓይሊ እዩ ወይ ስነ ምግባር ዘለዎ ወተሃደር ወይ ድማ ተቃዋሚ ሓይሊ ንስኻ ድማ እቲ መራሕን ኣዛዝን ኢኻ እዘን ዝተዓዘብናየን ሰለስተ ደረጃታት ቀለልቲየን ግን ከዓ ገለጽቲ መነባብሮኻ ካብቲ ተእትዎ ገንዘብ ንታሕቲ ይኹን ዓቅብ ሞ ይዕብዮ ሰሙናዊ ብዛዕባ ቁጠባዊ ዕቤት ሓድሽ ነገር ተመሃር እዚ እዩ እቲ መንገዲ እዚ መጀመርታ ናይ ሓርነት እዩ ካልእ ክፍለካ ዝደሊ ኣገዳሲ ነገር ካብ ሎሚ ኣትሒዝካ ጀምር ክሳብ ሶኒ ኣይትጸበ ክሳብ ሓድሽ ወርሒ ኣይትጸበ ክሳብ ዝመጽእ ዓመት እውን ኣይትጸበ ሎሚ ጀምር ገለ ትጽሕፈሉ ነገር ሓዝ ወርሓዊ ኣታዊኻ ክንደይ እዩ 70 ሚእታዊት ክንደይ እዩ 10 ሚእታዊት ካብ ኣታዊኻ እውን ክንደይ እዩ ድሕርካ ብተግባር ንጠፍ ምክንያቱ ብዘይ ተግባር ውጽኢት የለን ከምቲ ኩሉ ግዜ ዝብሎ ጠቕሊልካ ካብ ዘይ ምጅማር ብንእሽተይ ምጅማር ይበልጽ እዩ እቲ ራብዓይ ስትራቴጂ ገንዘብካ ንዓኻ ከይገደፈካ እንከሎ ፕላን ምግባር እዩ እቲ ወርሓዊ ናይ ቁጠባ ፕላን ከውጻሉ ዝጀመርኩ ግዜ ይዝከረኒ ከም ዝተሓላለኸ 10 ገጻት ዘለዎ ናይ ባጀት ሊስት
ኣይኮነን ነይሩ ቀሊል ዝኾነ ሊስት ዶመዝ ወጻኢታት ተረፍ ቀንዲ ኣገዳሲ ድማ ትርጉም ገንዘብካ ሳንቲም ብሳንቲም ናበይ ኸይድ ከም ዘሎ ምፍላጥ ከምዚልና ክንዛረበሉን ከለና ብዙሕ ስራሕ ኮይኑ ክስማዓካ ይኽእል እዩ ግን ባጀት ፕላን ምውፃእ ብፍላይ ኣብ ኣታሕዛ ገንዘብ ጸገም ተዳኣለካ ኮይኑ ኣዝዩ ሓጋዚ እዩ ምክንያቱ ገንዘብካ ናበይ ክኸይድ ከም ዘለዎ እንተዘይነጊርካዮ ዝጠፍኣሉ መንገዲ ባዕሉ ክረክብ እዩ ቁጠባዊ ሓርነት ብውርሻ ወይ ብሎቶሪ ምዕዋት ኣይኮነን ዝጅምር እንታይ ደኣ ብኖትቡክ ፒሮን ልምድን ቅድሚ ወርሓዊ ደሞዘይ ምቕባለይ ኮፍ ኢለ ክንዚ ኣትሎ ክንዚ ይወፅኣሎ ክንዚ ድማ ናብ ከምዚ ይኸይድ ኣሎ ኢለ ይጽሕፍ እዚ ንገንዘበይ ኣነ መራሒ ናይ ቁጠባይ ምዃነይ ዝነግረሉ መንገዲ እዩ ደሞዘይ ኩሉ ግዜ ሓደ ዓይነት ኣይኮነን እንታይ ክገብር ኣለኒ ኢልካ ክትሓትት ትኽእል ኢኻ መልሰይ ቀሊል እዩ ወላ ነቲ ክብለጠቕ ዝብል ኣታዊኻ ውጥን ግበረሉ ሓደ ፕላን ኣውፃሉ ከምቲ ኩሉ ግዜ ዝብሎ እዩ ሕማቕ ፕላን ካብ ፕላን ዘይምህላው ይበልጥ እዩ ኣታዊኻ ክብለጠቕ ዝብል ተደኣ ኮይኑ ክትነብረሉ ዘድልየካ ስሩዕ ብዝሒ ገንዘብ ይሃልኻ ካብኡ ንላዕሊ እንተየእቲኻ ኩሉ ኣይተጥፋዮ 50 ሚእታዊት ናይ ወስኽ ደሞዝካ ንዕቤታዊ ፍሮ ዝተረፈ 50 ሚእታዊት ድማ ህይወት ኣስተማቕረሉ ብኸምዚ ሕሰብ ኩሉ ብዘይ ውጥን ዝኸይድ ኣብ ስምዒትና ዝምርኮስ እዩ ኮኑ ሃንደቡታውያን ዕድክታት ኣካይድካ ድሒርካ ዝተጣዓስካሎም እዚ ቁጠባዊ ውሳነ ዘይኮነ ስምዒታዊ ግብረ መልሲ እዩ ግን ካብታ ፕላን ክትገብረላ ትጅምር ግዜ ኣብ ስምዒታት ዘይኮንካስ ኣብ ዕላማ ተሞርኪስካ ኢኻ ክትነብር ትጅምር እዚ ድማ እዩ ቁጠባዊ ጉብዝና ዝበሃል ሓምሻይ ስትራቴጂ ሓደ ካብቶም ንዓይ ደስ ዝብሉኒ ሱቕ ኢልካ ሴቭ ምግባር ጥራይ ዘይኮነስ ዋጋ ማለት ኣሰት ምህናፅ እዩ ምክንያቱ ገንዘብ ብገዛ ርእሱ ሓርነት ኣይህብን እዩ ናብ ገለ ብዘይ ጻዕርናትካ ዝሰርሕ ነገር ክልወጥ ኣለዎ ኣነ ሙሉእ ህይወተይ ከምዚ ኢለ ተዛሪበ ንገንዘብ ጥራይ ኢልካ ዘይኮንካ ክሰርሕ ዘለካስ ገንዘብ ንዓኻ ክሰርሕ ከም ዘለዎ ግበሮ እቲ ዝዓበየ መብዛሕትኦም ሰባት ኣብ ሓንጎሎም ዘሎ ማእሰርቲ እዚ ዝስዕብ እዩ ኣነ ኣውፋራ ኣይኮንኩን ኣብ ዝኾነ ነገር ከውፍር እኹል ገንዘብ የብለይን ይብሉ ግን ጥረ ነገር ገዛ ምግዛእ ወይ ኣብ ዓበይቲ ፕሮጀክታት ወፍሪ ምግባር ጥራይ ኣይኮነን ዋጋ ኣብ ስቶክ ማርኬት ምውፋር ክኸውን ይኽእል እዩ ኣሰት ኩሉ ድሕሪ ግዜ ዋጋ ወይ ኣታው ዘምጻልካ እዩ ክእለት ኣሰት ክኸውን ይኽእል እዩ ንእሽተይ ናይ ባዕልኻ ትካል ባዕልኻ ዝጸሓፍካያ ብልጽቲ መጽሓፍ ንዓመታት ተሸይጣ ገንዘብ ተምጻልካ ኣሰት ክትከውን ትኽእል እያ ኣነ መጽሓፍቲ ምግዛእ ጀሚረ ነዚኣቶም ናብ ፍልጠት ቀይሮዮም ፍልጠት ናብ ሓሳባት ናብ ፕሮዳክትስ እዞም ፕሮዳክትስ ተሸይጦም ናብ ማሕፉዳይ ገንዘብ የውሕዙ ድሒረ ሰባት ኣብ ምምሃር ወፍሪ ገይረ ናይ ትምህርቲ ወርክሾፕስ ሃኒፀ ወርክሾፕስ ድማ ኣታዊ ኣምፂኦምለይ ኣታው ናብ ካፒታል ብድጋሜ ናብ ኣሰት እዛ ዓንኬል ናይ ሓይሊ እዩ ብቐሊል ነገር ክትጅምር ትኽእል ኢኻ ሓደ ስቴፕ እንተሰጉምካ ኣብቲ ጸወታ ኣቲኻ ኣለኻ ሕሰብ ናብ ኣታዊ ክቕየር ዝኽእል እንታይ ዓይነት ክእለት ትውንን እንታይ ትፈልጥ እንታይ ጥረ ነገር ትውንን ተሞክሮታትካ ዘድልዮ መን ኣሎ ብኸመይ ተወሳኺ ኣታዊ ክትሃንጽ ትኽእል እንደ ዓበኻ ኣብ ትኸደሉ ሓደ ተወሳኺ ረብሓ ኣለካ ተሞክሮ ብግቡእ እንተኣቑምካዮ ኣሰት እዩ ዝኸውን ካልእ ክትፈልጦ ዘለካ ሃብታማት ሰባት ናብ ዕድላት የቋሙቱ ድኻታት ድማ ናብ መምኽኔታታት እዚ ሓቂ እዚ ክትውሕጦ መሪር ክኸውን ይኽእል እዩ እቲ ሓቂ ግን ንሱ እዩ ኣብ ወፍሪ ከይትኸስር ብዙሕ ኣይትፍራሕ እቲ ዝዓበየ ክሳራ ዘይምውፋር እዩ ዝቕባበ ገንዘብካ ይውድኦ እዩ ዘሎ ነገራት እንዳኸበሩ እዮም ዝኸዱ ዘለዉ ስለዚ በሊሕ ዝኾነ ሪስክ ምውሳድ ጸገም ዘይኮነስ ክፋል ናይ ዕቤት እዩ እቲ ሻድሻይ ስትራቴጂ ቁጠባኻ ጥራይ ዘይኮነስ ወላ ምስ ገዛ ርእስኻ ዘለካ ዝምድና ዝሰጋግር እዩ ቁጠባዊ ሕሉፍካ ምስናድ እዩ ቁጠባኻ ገንዘብካ ዘይትስንዶ ተደኣ ኾንካ ብዛዕባ ህይወትካ ብዙሕ ቁፅፅር የብልካን ማለት እዩ ማዕረኽን ዝቐሊል እዩ ኣነ ብስምዒት ዝነበርኩ ግዜያት ነይሩ እዚ ግን ቁጠባዊ ውሳነ ኣይኮነን ክሳብ ጅባኻ ጥሩሑ ዝተርፍ ምውፃእ እዚ ዕውር ዝኾነ ስነ ምግባር እዩ ቁጠባዊ ሰነት መስትያት ናይ ቁጠባዊ ብልሕኻ እዩ ቁጠባዊ ህይወትካ ኣብ ቁፅፅር ተእትወሉ መንገዲ ናተይ ምኽሪ ካብ ሎሚ ጀሚርካ ክንደይ ኣትዩ ክንደይ ኣብ ምንታይ ወፂኡ ኩሉ ጽሓፎ ብኸምዚ ዘለውኻ ልምድታት እውን ክትዕዘብ ኢኻ ገንዘብ ኣይሕሱን እዩ ቁፅርታት ኣይጋገዩን እዮም ንኣብነት ውልቃዊ ዕቤት ኣገዳሲ እዩ ትብል ተደኣ ሃሊኻ ሰነትካ ግን ኣብ መጽሓፍቲ ምግዛእ $0 ኣብ ምዝንጋዕ ግን $300 ከም ዘውፃኻ የርኢ ተደኣ ሃልዩ እንታይ ናይ ብሓቂ ዋጋ ትህብ ከም ዘለኻዩ ዘርኢ እቲ ናይ መወዳእታ ዓሚቕ ስትራቴጂ ክንዕዘብ ተደኣ ኮይና ብናይ ነባሪ ሃብቲ መንገዲ ምሕሳብ እዩ ኣብ ክንዲ ደሞዘይ ክንደይ ዝኸውን ኢልካ ምሕሳብ ብድሕረይ ክንደይ ክገድፍ ኢልካ ሕሰብ
ቁኑዕ ቁጠባዊ ኣቃውማ ምቹእ ዝኾነ ናይ ጦሮታ ግዜ ጥራይ ምህላው ኣይኮነን እንታይ ደኣ ብዛዕባ እቲ ብድሕሪኻ ትገድፎ ኣሰር ምሕሳብ እዩ እንታይ ዓይነት ናይ ኣተሓዛ ገንዘብ ባህሊ ኢኻ ንደቅኻ ትገድፈሎም ዘለኻ እንታይ ዓይነት ናይ ወፍሪ ምዕቃብ ሓላፍነት ምውሳድ ልምድታት እዮም ካባኻ ክወርሱ ብዙሓት ሰባት ኣነ ከውርሶ ዝኽእል ብዙሕ የብለይን ኢሎም ከም ዝሓስቡ ይርዳእኒ እዩ ግን ናይ ባንክ ሕሳብ ጥራይ ክትገድፍ ኣለካ ማለት ኣይኮነን ሓደ ሲስተም ክትገድፍ ትኽእል ኢኻ ኣብነት ትኸውን መርገጽ ትገድፍ ፍልጠትን ተመክሮን ትገድፍ ደቅኻ ብሓላፍነት ከም ትነብር ኣብ ፍልጠት ከም ተውፍር ብውጥን ከም ትነብር ከም ዘለኻ እንተፈሊጦም ገለ ኣዝዩ ሓያል ነገር ወሪሶም ኣለዎ ማለት እዩ እዚ ውርሻ እዚ ድማ ልዕሊ ዝኾነ ይኹን ናይ ገንዘብ ውርሻ ዕድሚኡ ነዊሕ እዩ እስከ ሎሚ ዝተምሃርናዮ ንተዓዘብ ሸውዓተ ስትራቴጂታት ተዓዚብና ካብ ውፅኢታት ምቁፅጻር ናብ ውጥን ምውፃእ ካብ ኣብ ገዛ ርእስኻ ምውፋር ናብ ኣሰት ምህናጽ ካብ ልምድታት ናብ ነባር ሃብቲ ሕጂ ሓደ ስጉምቲ ንቕድሚት ክትከይድ ይምሕፀነካ ብተግባር ንጠፍ ተጠቀመሎም ኩሉ ብሓንሳብ ኣይኮነን በብቁሩ ምክንያቱ ፍልጠት ብዘይ ተግባር ትርጉም የብሉን ፍልጠት ምስ ተግባር ግን ሓይሊ እዩ ቪዲዮ ሓጋዚት ኮይና እንተረኺብካያ ወላ ሓንቲ ሓሳባት ናይዛ ቪድዮ ክትሓስብ ሪፍሌክት ክትገብር ክትተባባዕ እንተሓጊዛትካ ምስ ካልኦት ፈተውትኻ ተማቐላ ላይክ ምግባር ንእሽተይ ነገር ኮይኑ ክስማዓካ ይኽእል እዩ ዩቲዩብ ነዛ ቪድዮ ናብ ካልኦት ቅዱሳት ከብፅሓ ግን ኣዝዩ ዓብ ሓገዝ እዩ ኣብ ካልእ ግዜ ብኻልእ መሃር ትሕዝቶ ክሳብ ንራኸብ ሰላም